ሰላም ክቡራት ተኸታተልቲ መደብና ንሎሚ ድማ ኣብ ሰሜናዊ ኤውሮጳ ናብ ትርከብ ላትቪያ ኸብለኩም ሕፅር ዝበለት ኣዘናጋዒት ልበወለድ ኣቕሪበልኩም ኣለኹ። ብደራሲ ኣንድሬስ ኣፒትስ ዝተጻሕፈትን እቲ ቐሺ ዝተሰሜት ዛንታ እንሆ። ትዕዝብትኹም ላይክ ብምግባር ጀምሩ። ሓድሽቲ ኣባላትና ድማ ሰብስክራይብ ብምግባር ናይ ወትሮ ተኸታተልቲ መደብና ክትኮኑ እንዳዓደምኩ ናብ መደበይ ከብለኩም። እቲ ቐሺ ደራሲ ኣንድሬስ ኣፒትስ ናይ ስቕለት መዓልትን ካልኦትን ካብ ዝብል ኣርእስቲ ኣብ 2013 ካብ ዝተጻሕፈ ዝወፀ። ዝኾነ ይኹን ኤውሮጳዊ ሽማ ኣስተኻኺሉ ዘይፅውዕ እንግሊዛውያን ግን ብጉንጋማ ኢሎም ኣብ ዝፅውዕዋ ንእሽተይ ገዛውቲ ዓብ ናዕቢ ተፈጠረ። በዚ ዓመት እዚ ልዕል ኢሉ ዝነብር ተኸናኸኒኦም ኣምላኾም እውን ብፍልይ ዝበለ መልክዕ ንባዕሉ እውን ምሕዛኑ ኣርኢሎ። እተን ከፍቲ ብናይ ክልተ ሰባት ኣጻብዕቲ ኢድ ብዝቑፀሩ ጓሶት በዚሖም። ብጉንጓማ ብዝምልከት ግን 3 ሓባ ከፍቲ ሲኢኖም ንሓንቲ ላም ውሕጅ ክወስዳ ከሎ ክልቲኦም ድማ ብተመን ተነኺሶም ተወዲኦም። በዚኦም ዓበይቲ ክስተታት ምኽንያት ሰብ ብጉንጓማ ብምሕር ሕርቃን ኣብ ጥቓ ሩባ ዝርከብ ገረብ ተንጠልጢሉ ዝሕልዎም ኣምላኾም ምስቲ ኣገልጋሊ ቐሺ ናብቲ ውሽጢ ሩባ ክእትዎም ኢሎም ነይሮም። እቲ ቐሺ ኣምላኾም ኣብዚ ውሽጢ 2 መዓልቲ ዘርእዮም ተኣምር ንኽጽበዩ እንተዘይእምኖም ነይሩ። እዘን 2 መዓልቲ ሰብ ብጉንጋማ ገዛውቶምን ከባቢኦምን ብልዑል ንቕሓት ክሕልዉ ሓለፉ። ምኽንያት ናይቲ ዝዓበየ ሓለዋ ናይ ቀረባ ታሪኾም ነይሩ። ቅድሚ ሕጂ እዚ ካህን ዝሓተትዎ ከየማልእ ተሪፉ ብለይቲ በቲ ሩባ ሰጊሩ ብምድፋእ ጽዩፍ ስራሕ ሰሪሑ እዩ። እንተኾነ ግን ዳግማይ መጺኡ ነቶም ሓቀኛታት ሰብ ብጉንጋማ ስለቲ ዘይበልዕን ዘይሰትይን ካርምዎ ኾነ ናብ ውሽጢ እቲ ሩባ ከጥልቕዎ ንዘይክእሉ ናይ ካልእ ኣምላኽ ታሪኽ ነጊርዎም። እቲ ኣምላኾምን ካህንን ክሳብታ ሕማቕ መዓልቲ ትመጽእ እሙናት ይመስሉ ነይሮም። ኣብ ልዕልቶም ከፍቲ ዝገበርዎ ዓመጺ ነይሩ። ናይ መጀመርያ መጥቃዕቶም ክገብሩ ዝተተሓዙ ሰብ ብጉንጋማ ብጭቃ ዝተሰርሐ ኣምላኾም ምስብባርን ኣገልጋሊ ካህን ክሳብ ሃልወቱ ዘጥፍ ብሻምበቆ ናይ ኣርቃይ ካብ ኣግራብ ብዝቖንጠስዎ ጨናፍርን ብምቕጥቃጥ ግቡእ ዘይኮነ ወፍሪ ኣብ ዘካይዱሉ ምሸት ሓደ ሓድሽ ኣምላኽ ብደበናታት እንዳጋለበ መጺኡ ለይቲ ሙሉእ ምስ ካህርም ዝሓደረ ዝናብ ናብ መሬት ወረደ። እዚ ሓድሽ ዝተረኸበ ኣምላኾም ካብ ገዛውቶም ልዕል ኢሉ ኣብ ዝርከብ ብሕታዊ ጥቓ ገረብ ስየ ጽግዕ ኢሉ ነበረ። እቲ ቐሺ ካብዚ ወጻኢ ዝተዛረቦ ነገር የለን። ኣብ ገዛውቶም ኮይኑ ንኽልቲኦም ክዕዘብ ቀሊል እኳ እንተዘይነበረ ሰብ ብጉንጋማ መለኮታዊ ፍቓድ ምኽባር ከም ዘለዎም ተሰሚዕዎም ኩሉ ዝተባሃልዎ ገይሮም። ካብ ብጉንጋማ እቲ ዓብን ክፉእን ካብ መፉቕ ዝተለዓለ ቆልዑት ከማን ዘይቀርብዎ ሓድሽ ኣምላኽ ኣብቲ ቅዱስ ገረብ ዝተንጠልጠሎ ብኸምዚ መልክዒ ነይሩ። እቲ ኣምላኽ ዝተሰርሖ ካብ ናይ ገረብ ጉንዲ ነይሩ። ኣብ ርእሱ ከም ኣኽሊል ሸኽላ ተቐቢኡሎ ዘፍርሑ በላሕቲ ስታን ኣለውዎ። ኣፉ ኣዝዩ ገፊሕ ብምዃኑ ንሓንቲ ላም ምስ ቀርና ይእቱ። ከብዱ እውን ካብ ከብዲ ላም ይበልጽ። ከም ዱባ ዝሓበጠን ድንብልብልን ኮይኑ ቀጠልያ ዒባ ተለቕሊቑሎ። ከም ኣድጊ ሕምብርቲ ስለ ዘይብሉ ዘይመልእ ጉድ ኮይኑሎ። ጸጸኒሑ ወስኹ ወስኹ ይብል። ብሰብ ብጉንጋማ መጻውዕ ዝተዋህቦ ዓብ ሓሰማ ዝብል ሽም ረኸበ። ብትእዛዝ እቲ ኣገልጋሊኡ ካህን ብሕርቃን ተታሒዞም ዝበሎም ኩሉ ኣብቲ ትሕቲ ትገረብ ዋላ እንተቐመጡ ልቦም ግን ብፍርቂ ዝካርጅ ናይ ቀደም ኣምላኾም ይናፍቕ። ናይ ብጉንጋማ ኣምላኽ ኣገልጋሊ ዝኾነ ካህን ናይ ኣምልኾት ስርዓት ዝጀመሮ ኣብ ዓራርቦ ፀሓይ ነይሩ። እቶም ናይቲ ከባቢ ሰባት ካብ ቀጽሪ ኣምልኾት ርሒቖም ክሳዶም ደፊኦም ይከታተሉ። ዋላ እኳ ንኸይርእዩ ኣጥቢቖም ተተኸልከሉ ደቂ ኣንስትዮ ግን ርእሰን ናቕንዓ ስረቕ ኣቢለን ይርኣ።
እቲ ካህን ብመጠን ናይ ጎይቶም ፊዚካል ወላ እንተዘይኣኸለ ሓደዮም ነይሮም። ንሱ እውን ኣብ ርእሲ ዱባ መሳሊ ከብዲ ሓፀርቲ እጋር ኣለውዎ። ኣምላኹ ብናይ ባዕሉ ኣምሳል ከም ዝፈጠሮ ግልጽ እዩ። ካብ ምምስሳል ብተወሳኺ ብዙሕ ስልጣን እውን ሂብዎ እዩ። ብጉንጋማ ምስ ዓብ ሓሰማ ጥቡቕ ተመሳሳልነት ተዘይሕዞም ነይሩ ነቲ ንእሽተይ ሓሰማ ኣውፂኦም ናብ ጫካ መወርወርዎ ነይሮም። ነቲ ካህን ተቖጢዖሞ ሕነና ክፈድየ ኢሎም ምፍርሖም ትኽክል ከይኮነ ኣይተርፍን እዩ። እቲ ካህን ኣብቲ ቅዱስ ገረብን ጎይትኡን ዙርያ ዓብዪ ክቢ ብምስራሕ እዩ ስነ ስርዓት ኣምልኾኡ ዝጀመሮ። ደርገፍገፍ እንዳበለ እንዳሰጎመ ዙሮ ጀመረ። ነቶም ሓፀርቲ እጋሩ ስራሕ ኣብሲሕሎም ኣእዳዉ ኣጨባቢጥዎም ብመርሲ ከም ዝተነደፈ ሰብ ጸጸኒሑ ርእሱ ንድሕሪት ይድርቢ። ከም ፋጻ ዝድዕም ድምፁ ኣጽጋቢ ድምፂ ዘለዎ ነገር ይእዊ። ምናልባት በቲ ዓብ ሓሰማ ዝንገር ቋንቋ ይኸውን። ብጉንጋማ ነዚ ዘሰቅቕ ዘይስማዕ ኣውያት ብዓብ ኽብርን ፍርሓትን እዮም ዝሰምዕዎ ነይሮም። እቶም ተባዓት ዘይኮኑ ካብ ወሰንቲ ቅዱስ ዓንኬል ሃዲሞም ብድሕሪ ካልኦት ተሓብኡ። ግዜ ብዝኸደ ቁፅሪ እቲ ንእሽተይ ሓሰማ ዝሰረለ ዓንኬል እንዳፀበበ መፀ። ሕጂ ርእሱ ናብ ድሕሪታ ተቆንጠሰ ይድፋእ፣ ብዘይ ምቁራት ይእዊ። ሃንደበት ናብ ኣምላኹ ደፋፋ እንዳበለ ብምኻድ ኣእጋሩ በብሪጋ ክጎቶም ጀመረ። ዋላ እኳ ቀትሪ ንኣምላኾም ካብ ዝተሰቐለሉ ገረብ ከውርድዎ ጫፍ በፂሖም እንተነበሩ ብፍርሒ ዝተዋሓጡ ብጉንጋማ የዒንቶም ብኸብዲ ኢዶም ሸፈኑ። ኣእዳዎም ኣልጊሶም ምስ ተዓሰቡ ሕጂ እውን እቲ ዓብ ሓሰማ ኣብ ዝነበሮ ምስ ተንጠልጠለዩ። እቲ ካህን ግን ብድሕሪት ኮይኑ ተዘሪሩ ይእዊ። ኣምላኹ ኣብ ከብዱ ረጊፅዎ ይመስለኒ። ሰብ ብጉንጋማ እቲ ቐሺ ካብ ዝወድኦ ኽትስእ እንተደኣ ኮይኑ ዓቲቦም ክከታተሉ ጀመሩ። ድሕሪ ዝተወሰነ ደቃይቕ ተሲኡ ስነ ስርዓት ቐጸለ። ሕጂ ሙሉእ ንሙሉእ መሲሎ። ቅርፂ ናይቲ ንእሽተይ ሓሰማ ብድሕሪ ካብ ዝረኣዩ ከባብቲ ማዕዱ ሩባ ዝበቕሉ ቆጥቋጥ ምፍላይ ኣይከኣልን። ኣብ ዙርያ ጎይትኡ ብሓደ እግሩ ጠለይ ጠለይ እንዳበለ ካብ ቆልዑ ወፃኢ ዝርኢ ሰብ የለን። ንእሽተይ ሓሰማ ካብ ዘለዎ ግጅፋ ኣንጻር ኣብቲ ስነ ስርዓት ካብ ዘለዎ ምንቅስቓሳት እዚ እቲ ኣሸጋሪ ነይሩ። ነብሲ ወከፍ ምንቅስቓሳት ንሰብ ብጉንጋማ ኣብ ዓብ ፍርሒ ጸሚድዎም ኣሎ። እቲ ሃዋህው ስለ ዘገደዶም ነቲ ካህንን ንኣምላኾምን ከም ዓብ ቁም ነገር ከም ዝወስድዎም ግልፂ ነይሩ። ኣብ ዙርያ እቲ ዓንኬል ሓለውቲ ድሕሪ ምርቁሖም ኣምላኾም ብኣገልጋሊኦም መንገዲ እንታይ ከም ዝህቦም ብተርባፅ እንዳሓሰቡ ናይቲ ከባቢ ሰባት ነናብ ገዝኦም ተበታተኑ። እቶም ንቑሓት ካብቲ ንእሽተይ ሓሰማ ዝወፅእ ዝነበረ ዘጽልእ ድምፂ ክሰምዑ ሓደሩ። ፀሓይ ምስ በረቐት ናይቲ ገዛውቲ ከበሮ ሃራሚ ነቲ ማእኸሉ ነዃል ዘለዎ ጉንዳሃረሞ። ኩሎም ተስኡ። ንእሽተይ ሓሰማ ብዝተሓፀረሉ ከባቢ ማእኸል ሜዳ ኣብ ዝተዳለወሉ ወንበር ኮፍ በለ። ብርሃስ ተሓፂቡሎ። ድቃስ ብዝኸሎ ስነ ስርዓት ኣምልኽኡ ተዳኺሙሎ። ዝተኸደኑ ክዳን ተተርቲሩሎ። ኣእዳዉ ልሕፅሕፅ ኢሉሎ። ብርክታቱ ቆሲሎም። ከምዚ ኮይኑ ግን ኣዝዩ ኣድላይን ብርቱዕን ኮይኑ ይረአ። ኣብ ዙርይኡ ከቢቦም ዘለዉ ሰባት ተኸባቢ ገጹ ፀዊጉ እንዳረኣዮም ካብ ኣፉ ወላ ሓንቲ ቃል ከይውፅአ ብዙሕ ጸንሐ። ተዓሰብቱ ፍርሓትን ጥርጣረን ሒዝዎም ኣሎ። ኣብ መወዳእታ ቐሺ ኣፉ ክኸፍት ከሎ ሰባት ተኸባቢ ሓሊፎም እንተዘይኮይኑ ሰሚዖሞም ዘይፈልጡ ጸርፊ ከም ውሑጅ ኣዝነበሎም። ለይቲ ሙሉእ ድቃስ ኢኑ ብምሕዳሩ ዝተሰምዖ ሕርቃንን ጽልኢቱን ብምሉኡ ኣውረደሎም። ብሓርገጽ ክትብልዑ ዝደለኹም ናይ ተመን ቋዕቋሖ ኢኹም። ንኣገልጋሊኡን ኣምላኽን ክትሰርቁ ትደልዩ ፍንፉናትን ጽሉኣትን ኣብ ትሕቲ ገረብ ስየ ተኸዲንኩም ትውዕሉ ጽሉላት ነንስትኹም ናታትኩም ኮነ ናይ ካህን ትእዛዝ ክፍጽማ ዘይተሃርሙ ሰነፋት ጎረባብትኹም ዘየኽብሩኹምን ዘይፈርሑኹምን ሰነፋት ሰባት ኢኹም በሎም። ሰብ ብጉንጋማ እዚ ንእሽተይ ሓሰማ ካብ ኣፉ ንዝዝልፎም ዘሎ ቃላት ኩሎም ልካ ከም ዝኾነ ፈለይጦም ክሳዶም ደፊኦም ተረፉ። ብሕፍረት ተዋሒጦም ኣብ ዝነበረሉ እዋን
إذا سفر حسما مركوس اندانقنقه أعينتو اندافتتن اندانكباللن كاب أفو مرق انداتفقه نخلتا خمسة مقالة أصي بسفرح دمتي أسكابي بمبال كفكر كلهم ناب تحريت أدحرحرو طعمتاتو دما أو وشتو حتى تقبرو تتصعنقهم أمنا كبت نبرا اتغشي مركوسو تحت بمبال تسناقه حجي وقصو بزرزر بمغلات ليتمولو نعوهم كبل مسني أملخو قطعه كما كيرو كباس كم زحادره أما وداتو دما كم ستردادو كترو خلوم جمره مجمريا بيماني اقرو ترتر ندابله سلسته غزي أبتو قدس كرب دحر مسارو قتيلو نستكبر بتقما اقرو نسلسته غزي دقامه دحرسي እቶም ኣያሽን ሓጢአተኛታትን ብምዃኖም ፈጺሞም ክርድኦም ዘይከኣለ ንሱን ኣምላኹን ጥራሕ ክፈልጥዎም ምስተዓደሉ ነቲ ተኣምራታዊ ቃል ብዓውታ ደጋገሞ እዞም ዘይረብሑ ኣያሹ ብህይወት ክጸንሑ ንኽብል ነቲ ናይ ዓባሲ ምልክት ዝኾነ በእዳውን ብብርኩን ወዲቑ መሬት ንመሬት ብኸብዱ ናይ ምንፍሓቕ ተግባር ፈጸመ ክነግህ ክብል ኣምላኹ ብንፋስ ናብትን እንዳበለ ከም ዝንጋላት ቆጽሊ ብቐሊሉ ሰዓሮ ናይ ኣምላኽ ተወካሊ ንሱ ጥራሕ ብዝፈልጦ ኣምልኾ ፈጸመ ኣብ መወዳእታ እቲ ዓብ ሓሰማ ህዝቡ ክገብሮም ዝግብኦም ድሌታቱ ተዛረበ ሕጂ እዞም መሳኺን ብጉንጋማ ኣብ ንፋስ ዘይብሉ መዓልታት ኣብ ትሕቲ ገረብ ስየ ደሪቖም ጠጠው በሉ ዝከኣል ተዝኸውን ነይሩ ከም ኖራ ምፃዕደው ነይሮም ዝጠፍእ ትንፋሶም ንምምላስ ጸጸኒሖም ጎረሮኦም ይጸራርጉ እቲ ቐሺ ኣብ ታሕቲ እግሩ ከም ዝዛውኑ ፍልሖታት የጨንቖም ብናይ ሰገን ዓጽሚ ዝተሸፈነ ፍንጭኡ ናብ ሰማይ ገጹ ተሰኪዑ ዘፍጣት ዝወረደ ከብዱ የንበልብል ኣምላኽ ኩናት ክኸፍቱ ከም ዘለዎም ከም ዝነገሮም ገለጸሎም ነዚ ምስ ሰምዑ ኩሎም ሰብ ብጉንጋማ ዝዓበዱ ይመስሉ ናይ ኣወያቶምን ጨደርኦም ነውፂ ካብቲ ቅዱስ ገረብ ሓሊፉ ኣፉም ከፊቶም ፀሓይ ዝጽለው ዝነበሩ ክልተ ሓራገጽ ብስምባደ ናብቲ ዝወፅዎ ሩባ ተመሊሶም ከም ዝሕብኡ ገበሮም 300 ኣፍንጭኦምን ከናፍሮምን ብዓጽሚ ዝተበስዑ ናይ ደቂ ኣንስትዮ ርእሲ በቲ ዙርያ ዓንከል ብሓንሳብ በቐሉ ሰብ ብጉንጋማ ብሓደ ዘለሉ ኣብ መሬት ወዲቖም ከረውረው በሉ ኣብ ራእሶም ሑጻ ኣፍሰሱ ብእከሮም መሬት ሃረሙ በብሓደ ተሲኦም ሓደ ብልዕሊ ሓደ ከም ዝውርወር ክመስል ተናወጡ ድሕሪዚ ቀስ ብቐስ እንዳበኸዩ ኣብ ዙርያ ቀሾም ተኣከቡ ብናይ ተንኰል ሓጎስ ዝድሰቱ ጨምጨማ ትዕንቱ ሓሓሊፉ ሰለምለም እንዳበለ ትርጉም ከም ዘይብሉ ኣተዓዛዝባ ይጥምቶም ነይሩ ነቶም ህዝቢ ፈልጦም እሞ ክሳብ ዝረጋግኡ ይጽበዮም ነይሩ እወ ኣብ ሓሰማ ብጉንጋማ ኩናት ክኸፍቱ ይደልሎ በሎም ጋሕጋሕ ንኮ ጭማሮኦም እንዳወዛወዙ ዕጥቆም ብምድላው መቑረፂኦም ኣብሊሖም በገናታቶም እንዳጨደሩ ሩባ ሰኪሮም ንቅድሚት እንዳመረሹ ንፀሓይ ኣብ ቅድሚኦም እንዳጠመቱ በቆራጽ ገይሮም ኣብ ሓሰማ ክህቦም ሓሲቡ ዘሎ ናይ ጎረቤት መሬት ክወሩ ደሊሎ ናይ ኣምላኹም መልእኽቲ ድሕሪ ምምሕልላፉ ኣብ ልዕሊ ጉንዲ ብምድያብ ልዕሊሉ ጠጠዊሉ በትሩ እንዳወዛወዘ ቅድሚ ሕጂ ተሰሚዑ ብዘይፈልጥን ኣእዛን ዝርብሽን ኣሰቃቒ ድምፂ ሚስጥራውን ዘፍርሕን ዘጽግብ ቃል ኣእወየ ክሳዶም ብዝደፍኡ ሰብቲ ከባቢ ዝጨበጦ ኢዱ ነቕኒቑ ናብታ ኣብ ጥቓ ቅዱስ ገረብ እትርከብ ገዛ ብታህዋኽ ከደ ኣብታ መዓልቲ እቲኣ ክሳብ ፀሓይ ዓሪባ ጸልማት ዝነግስ ኣብ ማእኸል ሰብ ብጉንጋማ ጫውጫው ተዓብለለ እቲ ዝዓበየ ድምፂ ናይ ደቂ ኣንስትዮን ቆልዑን ነበረ ሓሓሊፉ ኣኽላባት ኣብ መንጎ ብምሕሳንን ላማት ብምብሕታን ብኸቶም ክዕጅቡ ከኣሉ ናይዚ ኩሉ ምኽንያት ድማ ብጉንጋማታት ፈጺሞም ኩናት ዝበሃል ጸሊኦም ስለ ዝነበሩ እዩ ኣብ ግዜ ጥሜት ጥራዮም ነይሮም ምስ ጎረቤቶም ዝተዋግኡ ፍርሕን ዝርብሽ ስምዒትን ምስ ጠርጣረ ተሓዊሱ ኣብ ብጉንጋማ ናይ ስጋት ስምዒት ፈጠረ ኣብ ልዕሊ ብጉንጋማ እቲ ቐሺ ካብ ምቕጥቃጥ ክድሕን ክብል የዳናግሮም ከም ዘሎ ተሰሚዕዎም
ኣብ ልዕሊ ገረብ ዝተንጠልጠለ ኣምላኽ ገና ሓድሽ ስለ ዝነበረ ጽቡቕ ገይሮም ከይተፋለጡ ምስቲ ቐሺ ዝነበሮም ፍጹም ምምሳልን ኣይጸግብን ባህልነቱን ግንባር ዘጸውግ ነገር ኮይንዎም ኣሎ። ጸገም ኣብ ዝመጸሉ ግዜ ክሓብሩ ዝኽእሉ ቤተሰብ ክኾኑ ይኽእሉ እዮም። ድቕድቕ ለይቲ ቅድሚ ምዃኑ እቶም ኣወዳት ኣብ ሓደ ውሳነ በጽሑ። ነቲ ቐሺ ኣብቲ ውሽጢ ዝተኸብአ ዓንኬል ረኸብዎ። ደሓንስከ ርግጸኛ ዓወት መረጋገፂ ክሳብ ዝህበና ናይ ኣምላኽና ትእዛዝ ክንቃወም ኣይንኽእልን በሉ። ነዚ ድማ መተኣማመኒ ንክኾኖም ብጉምጋማ ክቡር ዝበልዎ ሃብቶም ንምስዋዕ ተኸወፍዩ ፍቓደኛታት ኮኑ። ኣብ ዕንቲ እቲ ካህን ዝረአይ ዝነበረ ናይ ተንኰልን ሸፈጥን ብርሃን ሃንደበት ደብዘዘ። ጸጸኒሑ ብዙሕ እንዳተንፈሰ ኣብ ልዕሊ ተቑራጽ ጐንዲ ኮፍ በለ። ንኮ ናብ ገዝኡ ብዓቢ እፎይታ ድሕሪ ምእታው ዝሓዞ ስጋ ክጠብስሉ ነጊርዎም ነይሩ። ክሳብ ዝጸግብ ምስ በልዐ ካብኡ ልዕል ክሳብ ዝብል ከም ቈልዓ ደቀሰ። ሕጂ ኣብ ልዕሊኡ ስጋ ዓሳ የተንፍስ ኣሎ። ሕማቕ ነገር ክሳብ ዝመጽእ ወላ እንተጠርጠረ እቶም ኣወዳት ዝብልዎ ነገር ኩሉ ክሳብ ዝዛረብዎ ይጽበዮም ነይሩ። ናይ ብጉምጋማ ኣዝዩ ክቡር ሃፍቶም ሓሙኽሽታዊ ዲያብሎስ ኮይኑ ኣብቲ ገምገም ሩባ ክጓየዩ ተታሒዙ። ኣብ ማእኸል ሕርሻ ከም ዝትከል መፈራርሒ ኮፍ ዝበለ ሓለቑ ኣብ ድሕሪኡ በዓል 3 እግሪ ሳንዱቕ ተሰኪሙ ኣብ ጃልባ ተሳፊሩ ምስ ከምኡ ጻዕዳ ዝኾነት ጓል እንዳሓንበሰዩ ሃዲሙ። ካብ ፍላጽኦምን ቀስቶምን ሓሙኽሽታዊ ዲያብሎስ ኣእጋሩ ሓጸርትን ከም ማዕጺድ ዝጎበጡን ጸጉሩ ከም ምልስላሶም ዝተለዓለ ብናይ ኢዳ ጻብዕቲ ከይተረፈ ዝምሸጡን ዝጎበጡ ክልተ በላሕቲ ጽፍሪ ዘለዎ በዓል ሓጺር እዝንን ጭራ ዘይብሉ ከም ምዃኑ ወጻኢ ዓይነቱ ልክዕ ከም ናይ ብጉምጋማታት ኣኻልብ ነበረ። ኣብ ናቱ ጥራሕ ብዝተሰርሐ ገዛ ወልሓደ ነገር ከይጐደሎ ይነብር። ኣዝዩ ካብ ምግጃፉ ዝተለዓለ ኣካላቱ ጥዒምዎ ኣሎ። ዝተኣሰረሉ ገመድ ኣብ ውሽጢ ክሳዱ ጠፊኡሎ። ካብ ዝሃደመሉ ምስ ተተሓዘ ኣብ ክሳዱ ዝነበረ ዘንጸባርቕ ሓጺን ፍሬም ዘለዎ ናይ ቆርበት መእሰሪ ሕጂ እቲ ናይ ብጉምጋማታት ሓላፊ ኣሲርዎ ኣሎ። ኣብዚ ወኻም ቤዜ ነዚ ክብሪ እዚ ዝረኸበ የለን። ናይቲ መእሰሪ ሕጋዊ በዓል ዋና ብዝምልከት ግን ኣብ ዝተዳለወሉ ክፍሊ ኩሉ ሓሳብ ገዲፉ ደቂሱ ይበልዕ። ወልሓደ ነገር ክበጽሖ ከም ዘይክእል ርግጸኛ ዝኾነ ይመስል። ሓታት እምሮ ዘለዎም ናይ ብጉምጋማ ኣኽላባት ከሽትትዎ ርእሶም ናብቲ ክፍሉ ከሽልኹሉ ጥራሕ እዩ ቅንዕ ብምባል ኣስናኑ እንዳርኣየ ዘፈራርሖም። እቲ ዓብ ሓሰማ ማዕሪ ክንደይ ስሱዕ ከም ዝነበረ ንኽፈልጥ ወልሓደ መንገዲ ነበሮን። ዝተመረጹ ናይ ብጉምጋማታት ውሳነ ምስ ሰምዐ ቀጣን ዘለላ ርሃት ብግንባር ናይቲ ካህን ክትወርድ ተረኣየ። ካልእ ግዜ እንተዝኸውን ነይሩ ነቲ ውሳነ ብደስታ ተቐበሎ ነይሩ። ኣብቲ ሓሙኽሽታዊ ዲያብሎስ ኣካላት ዝረኣዩ ስብሒ ጽቡቕ ወራይ ይሕልፍ። እቲ ቐሺ ክሳብ ፍርቂ በሊዑ ዝውድኦ ግዜያት ነበሩ። እቲ ግዜ ግን ግዜ መቕረቢ ምስጋና ነበረ እሞ ብጉምጋማ እውን ሕጉሳት ስለ ዝነበሩ እቲ ዓብ ሓሰማ ከይበልዐ ዘትረፎ ማዕጽምቲ ከይረኣየ ሓሊፉ። ሕጂ ግን እቲ ጉዳይ ፈጺሙ ተፈለየ። ሰብ ብጉምጋማ ኣዝዮም ሓሪቖም ኣለዉ። ውሽጦም ብጥርጣረ ተመሊኡሎ። ኣምላኽ ብሓሳቡ ፍጹምን ርግጸኛን ከም ዝኾነ ንምርኣይ ቆርበት ከይተረፈት ተበሊዓ ክትውዳእ ኣለዋ። ወራር ንኽገብሩ ብዝተወሰነሎም ንእሽተይ ከማን ጉድኣት ከይበጽሖም እቲ ዓብ ሓሰማ ዝተወሰኑ ተረፍ መረፍ ናብ ቱርባ ከማን ከይድርብዩ ብጥንቃቐ ዝሕልው ሓለውቲ ተዳልዩሎም ኣለዉ። እቲ ቐሺ ብዙሓት ተንፈሰ። ብመሰረት ፕላን ዝበልዖ ጥብሲ ንሓርገጽ ን3 መዓልቲ የጽንሕዎ። ሓሙኽሽታዊ ዲያብሎስ ክሳብ 20 ኪሎ ይምዘን። ኣካሉ ስቡሕ ወላ እንተኾነ ስግኡ እኽሊ ወይስ ቆስሊ ይጥዕም ዝተፈለጠ ነገር የለን። ሉስሉስ ዶ ይኸውን ወላ ስተሪር ዝብል ጉዳይ ኣተሓሳሳቢ ነበረ። ምኽንያቱ ሓንቲ ካብ ኣስናን ናይቲ ቐሺ ክትነቓነቕ ጀሚራላ። ሕጂ እውን ብዙሓት ተንፊሱ ብሓሳቦም ተሰማምዐ። ከም ዝስማዕ ወጻኢ እንታይ ክገብር ይኽእል? በዓሉ ዝመስረቶም ልኾ ክስርዝ ኣይክእልን።
ይኽእል? ከም ፍርቂ ወርሒ ዝጎበጠን ናይ ብኩንካማ ናይ ጥርጣረ ዕንቅን ጽልእን ዝዓብለልዎ ሕቁኡ ተሰኪሙ ናብ ገዝኡ ገስገሰ። ናይ መስዋዕቲ ስነ ስርዓት ንምቕራብ ዘይከም ናይ ወትሩ ብዙሕ ግዜ ወሰደ። ካብ ገዝኡ ሓሓሊፉ ናብ ድሩባ ኣሳጊሩ ይጥምት። ነገራት ቅድሚ ምትሕላኾም ንምንታይ ኣብ ሕማቕ ግዜ ንምትሕባር ቃል ዝተኣታተው ወለዱ ርሕቕ ናብ ዝበሉ ቦታን ንምንታይ ዘይጠፍእ ዝነበርኩ ብምባል ሓሰበ። ከምቲ ስነ ስርዓት ሓሙሽታዊ ዲያብሎስ በቲ ቐሺ ክሕረድ ኣለዎ። ብጉንጋማታት ብሃንቆታን ብጭንቀትን ተዋሒጦም ንዝስዕብ ነገር ኣእዛኖም ጸልዮም ይከታተሉ ኣለዉ። ንምንታይ ኣብ ናይ ሓሙሽታዊ ዲያብሎስ ዶንጊ ብምባል ድንግርግር ኢልዎም። እቲ ቐሺ ኣብ ሓንቲ ክላስ ምስቲ ዲያብሎስ ተራኺቡ ኣይፈልጥን። ሓሙሽታዊ ዲያብሎስ ሓፂርን ድንቡልቡሉን ሰብ ጽቡቕ ነገር ሒዙሉ ከም ዘይመጸ ተሰሚዕዎ ገሃነማዊ ድምፂ ካብቲ ገዛ ክስማዕ ጀመረ። ምጉርምራም፣ ሓዘን፣ ምጭዳር፣ ዓእታን እቲ ገዛ ክፈርስ ክሳብ ዝተሊ ተጨዋበጠ። ብድሕሪዚ ልክዕ ከም ሑፃ ዝመልአ ጀሪካን ብበትሪ ክረም ከሎ ዘውፅኦ ድምፂ ክልተ ዲም ዝብል ድምፂ ተሰምዐ። እቲ ካህን ናይቲ ሓሙሽታዊ ዲያብሎስ ዳሕረዋይ ሓንቲ እግሪ እንዳጎተተ ከተፍ በለ እንዳላህለኸ ነበረ። እቲ ናይቶም ብጉንጓማ ጎሳ ሓላፊ ካብቲ ቐሺ ንሓሙሽታዊ ዲያብሎስ ተቐበሎ። ከም ወግዑ ቆርበቱ ዝወስድ ንሱ ኮይኑ መዓናጡን ገለ ክፋል ከብድታትን ንዝተወሰኑ ዝወሩ ወታደራት ይከፋፈልዎ። ዝተረፈ ብኸበሮን እምብልታን ተዓጂቡ ኣብ ትሕቲ ዓብ ሓሰማ እግሪ ይቕመጥ። ፀሓይ ክትዓርብ ከላዩ ምብላዕ ዝጅምሮ። ዓብ ሓሰማ እቲ መስዋዕቲ ዘሐጉሶን ዘሕረቆን ኣይመስልን። ዓበይቲ እስናን ዝሓዘ ኣፉ ካብ እዝኑ ክሳብ ተሃሊ እዝኑ ተኸፊቱሎ። ከብዱ ከም ኩዕሶ ድንብልብል ኢሉሎ። ክሳብ ሕጂ ዝበልዖ ነገር ምብልዑ ብርግጽ ኣገራሚ ነገር ነበረ። ግን ዓብ ኣምላኽ ብምዃኑ ክሳብ ሕጂ ዝኾነ ኣይተመራመረሉን። ኣብ ጥቕኡ ጠጠው ዝበለ ገልጋሊኡ ቀሺ ጥራዩ ዝተኣከበ ጨጉሩ ብጭንቀት እንዳሓኸኸ ዝነበረ ምስ መሰየ ካብቲ ቅዱስ ዓንኬር ርሕቕ ኢሉ ዕንጨይቲ ተኣኪቡ ሓልሓል ተሓዊ ነደደ። እቶም ወታደራት ካብ ዕትሮ ደጋጊሞም እንዳሰተዩ ሰኺሮም ስዕስዑ። ንጽባሕ ዝጽበዮም ዘለዉ ውግእ ዝማወቑ ዘለዉ ክመስሉ ብኹናቶም መንፈሶምን ትናዒባሃሉ። ክልተ ሙዚቀኛታት ሻምብቆ እንዳነፍሑ ካልኦት ክልተ ድማ ውሽጡ ዝተጓሕጓሐ ናይ ጉንዲ ቁራጽ ከም ከበሮ ይሃርሙ። ካብቲ ሓጹር ወፃኢ ዘለዉ ደቂ ኣንስትዮን ቆልዑን እቲ ዓብ ሓሰማ ናይ ብጉንጓማታት ጸሎት ብኣግባቡ ኸብጽሕ ጸጸኒሖም ብዕልልታ ይዕጅቡ። እቲ ቐሺ ነቲ ስነ ስርዓት ጸሎት ብዝግባእ ይዳሎ ነይሩ። ካብ ጎይትኡ ጎኑ ኮፍ ኢሉ ኣዒንቱ ንጸልማት ይቐድድ። ካብ ወትሩ ብዝተፈለየ ሃዋህው ትርክታ ልቡ ወሲኹሎ። ኣብ ብጉንጓማ ዝወረደ ጸልማት ከም ናይ ኩሉ ግዜ ወላ እንተኾነ ኣብ ርሑቕ ኮይኑ ሃልሃል ዝብል ዝነበረ ሓዊ ኣንጻር ግን ናይቲ ቐሺ ከባቢ ጸልሚቱሎ። ኣብ እዝኒ ንዝበጽሕ ድምፂ ብኻልኦት ድምፂ ተዋሒጡሎ። ናይቲ ሩባ ድምፂ ኸማን ኣይሰማዕንዩ። ካብ ዝካየድ ዘሎ ናይ ስነ ስርዓት ድምፂ ወፃኢ ካልእ ድምፂ ኣትዩ ክርብሽ የብሉን። ንእሽቲ ሓሰማ መጀመርያ ብክልተ ዕትሮ ዝተቐመጠ መስተ ሙሉእ ኩባያ ሰተየ። ከምዚ ዓይነት ከቢድ መስተ ልዕሊ ዓቕን ምስታይ ዝተኸልከለ ወላ እንተኾነ ኣብታ ምሸቲኣ ግን ንኣምላኽ ዝበቐቐሉ መዓልቲ ነበረን። ናቱ ገልጋሊ ብምዃኑ ንዝቐረበ መስተ ክፍትኖ ኣለዎ። ዝጽበዮ ሓላፍነት ኣዝዩ ዓብን ዘፍርሕን እዩ። ጻጻታት ብኣግኡ ንበዓል ቆሎ ዲያብሎስ ካብ ዝወርዎ ጸኒሖም ኣለዉ። ብቆጽሊ ጨንፈር ዝከኣሎ ኣራገፈ። ብዙሓት ተንፊሱ ዝተዋህቦ ናይ ኣምላኽ ሓላፍነት ክወጻእ ጀመረ። ነቲ ሓደ ዳሕረዋይ እግሪ ደሓን ገይሩ ጎተቶ። ስጉኡ ንምሕያኽ ዋላ እንተተሸገረ ጣዕሙ ግን ደሓን ነበረ። ብዛዕባ ናይቲ ኣዕጽምቲ ብዙሕ ኣይተሓሳሰቦን። ብቐሊሉ ናብቲ ናይ ኣምላኾም ከብዲ ይውርውሮም። ነቲ ካልኣይ እግሪ ክጅምሮ ከሎ ግን ስግድ ክብሎ ጀመረ።
ካብ ዓታሩ ንእሽተይ ጨሊፉ ድሕሪ ምምዓጉ ናብቲ ዘይተርፎ ብልዒ ተመለሰ። ከቢድ ዝኾነ ሙቐት ኣብ ርእሱ ተሰምዖ። ደስ ደስ እውን በሎ። እንተኾነ ግን ብዙሕ ከይጸንሐ መንጋጉ ደኸመ። ከብዱ እውን ድጋፍ ንምርካብ ናብ መሬት ጎተቶ። ኣብ ትሑጻ ደቂሱ ይዒንቱ ሸፈነ። ሙሉእ ኣካላቱ ድቃስ ወረሮ። ከምዚ ተዘሪሩ ከሎ ዝተወሰነ ክድቅስ ተመነየ። ካብቲ ከባቢ ዝመጽእ ረባሺ ድምፂ እንዳወሰኸ እቲ ሃልሃል ተሓውን ረበሾ። ናይ ኣምላኹ ቀይሕ ርእሲ ይረኣዮ። ንግሆ ንእሽተይ ስጋ እኳ እንተተሪፍዎም ዝጽበዮም ዘሎ መከራ ክዝክሮ ጀመረ። ፍትሒ ከም ዘገድድ ንሱን ኣምላኹን ክማቐልዎ ዝግብኦም ሸኽሚ እዚ ተበዳሊ ቀሺ በይኑ ክዋፅኦ ተስአ። ንፍርቂ ሰዓት እውን ይኹን ክቕጽል ኣይከኣለን። ርእሱ ኣብ ኣፍ ልቡ ደርበዮ። እቲ ንእሽተይ ሓሰማ ተሰዓረ። እቲ ቆለኛ ዲያብሎስ ገና ፍርቂ ነብሱ ኣይተተንገፈን። እቲ ቀሺ ድማ ምስ ትንፋስ ክሳብ ዝኣብዮ ከብዱ ዘቕበበ። ህይወት ከመይ ከባድ! ብጣዕሚ ከባድ እያ። ዝተረፈ መስትኡ ወዲኡ ክባይኡ ወርወሮ። ብዙሕ ሓረቐ። ብመከራ ብኽልተ እጋሩ ጠጠው ኢሉ ንኣምላኹ ብበትሪ ክሃርሞ ኣተወ። እቲ ኣብ ሓሰማ ተንጠልጢሉ ንታሕቲ ከም ምጥማት ዝሰርሖ ነገር ኣይነበረን። ብጉምጋማ ንኸበሮ ከም ዝድክሩ ንሱ ድማ ንኣምላኹ 3 ግዜ ሃረሞ። ሕርቃኑ ወጸሉ። ከም ሓቂ እንተኾይኑ እተን ናይ መወዳእታ ዝነበራ 3 ማህለምቲ ዝግብኦ ንዕኡ ነበራ። ካብ መጀመሪኡ ነቲ ኣምላኽ ምምጋብ ዝብል ስርዓት ዝፈጠሮ ባዕሉ ዶ ኣይኮነን? ግዜ ምስ ሓለፈ ኮይኑ እምበር ሕጂ ጌጉ ተረዲእዎ ኣሎ። ዝወደቐ ዕንጨይቲ መስማር ስለ ዝበዝሖ እምበር ውዕለቱ ምርሳዕ ኣገባብ ኣይኮነን። ብጉምጋማታት ኣብ ዝተፈላለየ ሽግር ክኣትዉ ከለዉ እቲ ቀሺ ንኣምላኹ ይሐጉሶ። ንዝበሃሉ ብዙሓት ተግባራትን ናይ እምነት ስነ ስርዓትን ኣላልዩ። ኣብ ሰማይ ናይ ብጉምጋማ ወርሒ ሙሉእ ብምሉእ ኣይወፀትን ኢሎም ኣብ ዝሓስበሉ ኣብ ከበሳን ጎቦታትን ብዙሕ ማይ ሃሪሙ ኣብቲ ሩባ ዕለቕልቕ ክኽሰት ወይ ወረራ ናይ እስለንበጣ ምስ ዘጋጥም እቲ ቀሺ ኣብቲ ቅዱስ ዓንኬል ዝተፈላለየ ናይ እምነት ጸሎት ብምክያድ ንኽልተ መዓልቲ ሙሉእ ካብ ገዝኡ ይወፅእ ኣይነበረን። ብኸምዚ ሃዋህው ኣምላኹ ቁጥዕኡ ከብርደሎምን ምሕረቱ ከውርደሎምን ዘከናውንዎም ናይ ኣምልኾት ስነ ስርዓት ዘሐጉሱ ነበሩ። ካብ ዘብኦም ወፃኢ ከይተረፈ ብለዋህነቶም ዝፍለጡ ሰብ ብጉምጓማ ንኣምላኾም ከም ዝከናኸኑ ርኡይ ሓቂ እዩ። በዓል ቆሎ ዲያብሎስ ክሳብ ንመስዋእቲ ዘቕርብሉ ናይ ቀበሊኦም ሓላፊ ፍርቂ ናይቲ ዝግብኦ ዝኣክል ክገድፍ ኢሉ ክሓስብ ወይ ክጥርጥር ፈጺሙ ኣይክእልኒው። ሕጂ ኣብ ቅድሚኡ ተኾሚሩ ዘሎ ዝተረገመ ሓላፍነት ክዋፅኦ ዝኽእል ጥበብ ጠፊእዎ ዓፍ ረኣኪቡ ደጋጊሙ የጉስእ። ካብ ናይ ከዋኽብቲ ኣቀማምጣ ለይቲ ከም ዝተፋረቐ ርዱ እዩ። ንሱን ኣምላኹን ድማ ፍርቂ ይተርፎም። ብዘይ ሓጋዚ ፈጺሞም ዝኽእልዎ ኣይኮነን። እቲ ቀሺ ናብቲ ምስ ስድርኡ ማለት ኣቦኡ ኣዲኡ ከልቡን ብሓደ ዝነብሩሉ ገዛ ከደ። ኣቦኡ ዓቕሚ ዝውሕዶም ስለ ዝኾኑ ካብ ውሽጢ ገዛ ክወፅእ ይኽእሉን። ብኻልእ ድማ ነቲ ሕጂ ገጢምዎ ዘሎ ሽግር ክሕግዝዎ ኣይክእሉን። ሉስሉስ ምግቢ እንተዘይኮይኑ እውን ክሕይኹ ይኽእሉን። ኣረጊት ወላዲት እውን ካብ ገዝአን ርሕቕ ኢለን ግንቡ ካብ ዝበላሉ ናይ ዓጌፋ መደቀሲ ጎቲቱ ውፅአን። እንተኾነ ግን እዘን ሚስኪን ኣደ ንግሆ ንወደን ናይ ሓርገዝ ጥብሲ ክጠብሳ ናይ ባዕለን እጃም ቀሚሰን ስለ ዝነበራ መዓር ከማን ክልሕሳ ኣይክእላን። ሓደ 2 ግዜ ክቋየቖም ከሎ ናይ ምግቢ ሸውሃተን ወላ እንተተኸፈተ ወል ሓደ ክገብሮ ብዘይክእላ ደረጃ ንኽበፅሓ ግን ብዙሕ ግዜ እውን ኣይወሰደለን ነይሩ። ወደን ወላ እንተቀባጠረለን ይኹን ተፈራርሐን ወል ሓደ ክሕግዞ ይከኣላን። ፀሓይ ቅድሚ መውፅኣ ነዲኡ ናብ ዝረበረኦ ንምምላስ ናይ ግድን ኮኖ። እንተዘይኮይኑ ጽባሕ ኣብ ዘለውዎ ኮይኖም ተተራእዮም ካልእ ዘይተፈለጠ ሽግር ክመፅዩ። ከልቡ ምስቶም ናይቲ ገዛውቲ ክለባት ብሓደ ይእዊ። ናብቲ ቅዱስ ገረብ ጎቲቱ ዋላ እንተወሰዶ ስቒልካ ድኸም ጥራሕ ኮነ። እቲ ከልቢ ናይቲ ቆለኛ ዲያብሎስ ሽጋሽ ሸቲቱ ምብካይ ጀመረ።
ናይ ርሑቕ ዘመዱ ስጋ ዝፈለጠ ይመስል ኣምላኹን ዋንኡን ከረዳድኡን ፈተነ ኣብ መወዳእታ ብበትሪ ኣሳጎጎ ኣገልጋሊ ዳግማይ ኣብቲ ጥቓ ትሬሳ ኮፍ በለ ነብሱ ኮፍ ኩላሶ ናብ ኣፉ ከእቱን ክሕይኽን ካብ ኣፉ ዓፍራ የውፅእ ከብዱ እምኒ ከም ዝመልአ እዩ ዝስምዖ ኣብ ቅድሚት ኮነ ኣብ ድሕሪት ይወግኦ ንእሽተይ ምንቅስቓስ ኣብ ስቓይ ተእትዎ ኣስናኑ ኣብ ተሪርን ኣብ ልስሉስን ጮማን ስብሕን ማእኸል መልሓሱ ጣዕሙ ምፍላይ ኮነ ኣፍንጭኡ ኣሸቲቱ ክፈሊ ይከኣለን ኣብ ጎረርኡ ዝተሰገዶ ስጋ ብመስተ ውረዶ ማይ ከም ዝመልአ ጃርባ ሕውስውስ በለ ድቃስ ብኸቢድ የጻድፎ እንተኾነ ግን ትኽስ ምባል ከማን ዘምጽኦ መዘዝ ይኹን ሓደጋ ብዙሕ እዩ ኣብ ናይ ገበል መስዋዕቲ ዘቕርብሉ እዋን ደቂሱ ተረኺቡ ብጉንባማታት ዘውረዱሉ ማህረምቲ ኣብ ሕቁኡ ናይ ሽራጥ ስምብራት ከም መዘጋርዳ ገዲፉሉ እዩ እቲ ቀሺ ኣካላቱ ሙሉእ ብርሃ ዝተሓጸበ ካብ ትሩባት ተገውቲቱ ዝወፀ መሲሉሎ ከብዱ ተንከፎ ገለ ከቢብ ነገር ዝተንከፎ መሰሎ ጸጸርን ስምዒት ዘይብሉ ነገር ኣእዳዉ ብኸብዱ መሓላሊፉ ከጣምር ምስ ፈተነ ክኾነሉ ይከኣለን ንምስኪን ከብዱን ንባዕሉን ሓዘነ ሒቕሒቕ እንዳበለ ብምብካይ ንኣምላኹ ንነብሱን ረገመ ዕድል ምስ ረኸበ ኣብ ልዕሊ ሰብ ብጉንጋማ ሕነ ክፈዲ ወሰነ ሰማይ ክግላ ይቀርብ ዋላ እንተሃለወ እቲ ካህን ነቲ ቆለኛ ዲያብሎስ ገና ኣይወድአን ነይሩ ጭዋዳዳታት ገጹ ተወጣጢሮም ኣለዉ ንኮ ደቂ ኣንስትዮ ምስ ኣእዋያ ተስአ ዝተረፈ ሬሳ ልዓለ ፀሓይ ካብ ስግርዲ ጫካ በትሩባ ጌራ ክትመጽእ ካብ ዝነበሮ ተስአ ከብዱ ልዕሊ ዓቕሙ ተነፊሑ ምስ ትቃሱ እንዳተቓለሰ ብሕርቃን ተመሊኡ ብምርኩሱ ተደጊፉ ናብቲ ገዛውቲ ተሰሓበ ካብቲ ክቢ ወፃኢ ጸጥታ ነኪሱሎ ሙዚቀኛታት ኣብ ከበሮኦም ተደጊፎም ጎቦ ኮይኖም ኣለዉ ዝተረፉ ፍላጻታቶምን ኩናቶምን ብተወሳኺ ምስ ዝተሰባበረ መስተይኦም ኣብ ማእኸል ኣብ ትሑፃ ተዘራጊሖም እቲ ቀሺ ብበትሪ ክሃርሞም ኣተወ ዓቕሚ ስለ ዘይነበሮን ክጭድር ስለ ዘይከኣለን ግን ንምትስኦም ፈተና ኾኖ ብገርናውን ላሕታት ድምፅን ንኻልኦት ከተስዎ ኣዘዘ ነዞም ድንዙዛት ከመይ ገይሩ ኣብ ልዕሊኦም ጥኦም ሕነ ምፍዳይ ከም ዝፍጽም ካብ ዝሓስብ ጸኒሑሎ ኣእምርኡ ግን ክእዘዞ ኣይከኣለን ከብዱ ብዝተነፍሐ ቁፅሪ ኣእምርኡ ቆፎ ኮይኑሎ ወላ ሓንቲ ሓሳብ ዝበሃል ክመፀሉ ይከኣለን ዋላ ኮንተኸነ ግን ንጌጋ መዓልቲ ገለ ሓሲቡሎ ዝተወሰነ ግዜ ድሕሪ ምሕላፉ ብጃልባ ገይሩ ናብቲ ጸዓዱ ዝሰፈርሉ ካምቤቲ ንምኻድ ወሰነ ቀፂሉ ኣብ ኣፍ ልቡ መስቀል ዝገበረ በዓል ነዊሕ እግሪ ከምፅኦ ሓሲቡሎ ምስኡ ሓገዝቲ ወታደራት መምፅኦም ዘይተርፍ እዩ እቲ ቀሺ ነቶም ብሓሳኹ ዝተወረሩን ዝጠመዩን ከብቲ መሲሎም ዘለዉ ሰብ ብኩንጋማ እንዳመርሐ ናብቲ ቅዱስ ገረብ ወሰዶም ደርገፍገፍ እንዳበሉ ድቃስ ዘይጸገቡ ይዒንቶም ንምኽፋት እንዳፀዓሩን ናይ ውግዐት ቅታቶም እንዳወተቱን ሰዓብዎ ናብቲ ቅዱስ ዓንኬል ምስ በጽሑ ይዒንቶም ብምግራም ፈጠጡ እቲ ቅዱስ ስርዓት በገባብ ተወዲኡሎ ኣምላኾም ነቶም ክልተ ዕትሮ መስተ ብዝግባ ሰትዩሎ ነቲ ቆለኛ ዲያብሎስ እውን ወላ ሓደ ስጋ ዝበሃል ከይትረፈ ኮላሊስዎሎ ጽፍሪ ኸማን ኣብቲ ከባቢ ኣይረአን እቲ ቀሺ ከም ኩዕሶ እንዳንተከባለለ ምስ ኣምላኹ እንዳዕለለ ነቲ ቅዱስ ዓንኬል ይኸሎ ሰብ ብጉንጋማ ኣምላኽ ዝበልዖ ኩሉ እቲ ቀሺ ኣብ ከብዱ ሒዝዎ ይዘውር ከም ዘሎ ይፈልጡ እዮም ኩሉ ነገር ኣበር ዝወፀሉ ይኮነን ሙሉእ ለይቲ ክልቲኦም ሓላፍነቶም ብኣገባቡ ተዋፂኦም ኣለዉ ናብ ኩናት ካብ ምኻድ ወፃኢ ካልእ ኣማራፂ ይነበሮምን ፍርዲ ከም ዝሰምዕ ገበነኛ ኩሎም ኣራእሶም ደፍኡ ኣነስቶም የእወያ ቆልዑቶምን ኣኻልቦምን ድማ ተበታቲኖም ብፍጹም ጽልእ ተዋሒጡ እቲ ቀሺ ረኣዮም ኣብ ክልተ ክራን ከም ዝተዘርግሐ መንኮርኮር ደው ኢሉሎ ንምስምዑ ኣሸጋሪ ብዝኾነ ድምፂ ክዛረብ ከሎ ይዒንቱ ከም ዝተለመደ ፈጢጠን ሰለምለም ይብላ ነበራ ሕጂ ቅድሚ ሕጂ ተራእዩ ብዘይፈልጥ ነገር ኣምላኽ ስርሑ ክሰርሕ ሓዲሩሎ በሎም
ቆለኛ ዲያብሎስ ጽቡቕ ጌሩ ተሰማሚዑ ኣሎ። ኢዱ ኣብ ከብዱ ደራሪዙ ምራቁ ተፈአ። ኣምላኽ ወላ ውሽጢ ጽፍርኹም ኣሎሞ ወላ ሓደ ዓመት ዝበሃል ኣይቅበልን 10 ላምን 3 ባግዕን ብመልክዕ ምምራኽ ኣዳሊልኩም ኣሎ። እቲ ራብዓይ በጊዕ ንዕኡ ክኸውን ከሎ ብፍርቂ ፍርቂ በብለይቱ ይቐርበሉ። ሓደ ሰብ ርእሱ ተቖሪጹ እንተመጺኡ ሰነፍን ሕማቕን ስለ ዝኾነን ኩናቱ ስለ ዘይሰሓለን እዩ። ብጉምጋማታት ኣብ እምነት ኣምላኾም ብዘለዎም ድኻምን ኣብ ኣገልጋሊኡ ብዘለዎም ናይ ክብረት ጎደሎን ተመሊሱ ዘይመጽእ ክህሉ ይኽእል እዩ። ኣብታ ንጎቲኣ ኣምላኽ ብጉምጋማ ዘይከሞቱ ሎሚ ሓሪቑሎ። ጥፍኣቶም ስለ ዝፈልጡ ብጉምጋማ ተኣኪቦም ብፍርሒ ዝተኣከቡ ማርሾ መሲሎም ኣለዉ። ኣንስቶም ኣውያት ተተሓሒዘንኦ ኣለዋ። እቲ ቐሺ ብሕርቃን በትሩ ዋላ እንተወዛወዘለን እውን ጠጠው ከብላ ኣይከኣላን። ድሕሪ ዝተወሰነ ግዜ እተን ደቂ ኣንስትዮ ባዕለን ጠጠው ድሕሪ ምባለን ገፀን ናብ ጥቕጥቃት ጠወያ። ኣብቲ ሓጹር ዝነበረ መሳርሒ ይዒንቶም ተኸቲሉ ተጠወየ። ዝተወሰኑ ቆልዑን ሓረስቶትን እንዳእወዩን ጫውጫው እንዳበሉን ካብ ጥቕጥቃት ወፁ። ክልቲኦም ኣብ እዳዎም ገለ ነገር ሒዞም ኣለዉ። እንዳቐረቡ ክመፁ ከለዉ ኩሎም ርእሲ ናይቲ ቆለኛ ዲያብሎስ ከም ዝኾነ ረኣዩ። ካብ ሑፃ ፊሕሮም የማውፅሞ ኣብ እዛኑ ዝነበሩ ዝተረፉ ፀጉሪ ንሱ ከም ዝኾነ ይምስክሩ። ኣዝዩ ኣሰንባዲ ነገር እዩ ነይሩ። ኣምላኽ ነቲ መስዋእቲ ኣዝዩ ካብ ምስሉ ዝተለዓለ ነቲ ክቡር ነገር ርእሱ ኣርሒቑ ደርቢዎ። ብጉምጋማታት ኣብቲ ኩናት ከም ዝሰዓሩን መርሓኦም ከም ዝሰውኑን ወላ ሓደ ዘደናግር ነገር የለን። እዚ ርጉም ኣምላኾም ምትላሉ ሒድዎ ሕጂ ድማ ኣብ ውሽጢ ሽግርን ሕማቕ ሕጫን ክድርብዮም። እዚ ክፉእ ምስ ኣምላኹ ብምምኻር ሩባ ሳጊሩ ዓብ ህዝቢ ብጉምጋማ ከድፍኦም ዲ ነይሩ። እቲ ቐሺ ከምቲ ብገረብ ተንጠልጢሉ ዘሎ ኣምላኹ ተንጠልጢሉ ተረፈ። ኣዒንቱ ካብ መሕቆፊኦም ክወፁ ንእሽተይ ተሪፍዎም። ወላ ሓደ ድምፂ ከውፅእ ዘይከኣለ ኣፉ ካብ ሓደ እዝኑ ክሳብ ተኻልእ እዝኑ ተኸፊትሎ። ጭሕ ምምራኽ ካብ ኩርና ሓንጎሉ ክወርድ ይረአ። ዓለም ህልው ካብ ዝኾነትሉ ዕለት ጀሚሩ ተሰሚዑ ዘይፈልጥ ኣውያት ኣብ ናይ ብጉምጋማታት ዓለም ንመጀመርያ ግዜ ተሰምዐ። ንሓንቲ ሰከንድ ጥራሕ ዝጸንሐ ካብ 1000 ሰባት ጉሩሩ ዝወፀ ድምፂ ካብ ገዛ ናይቲ ቐሺ ነቲ ቅዱስ ገረብ ሓዊሱ ገዛብቲ ሩባ ዝበፅሕ ህልው ዓንኬል ኣብ እዳዎም ዝሓዝዎ ኩናት በትሪ ፋስ መእሰሪ ወላ ሓደ ዘይሓዙ ድማ ኢዶም ንቦክስ ዝጨበጡን ተረገምቲ እምሮም ተደፈሩ። ናይቲ ቐሺ ገዛ ከም ዘይነበረ ኾነ። ዝሸምገሉ ብኡ ተጎቲቶም ወፂኦም ኣብ ሑፃ ኮፍ በሉ። ኣእዳዎም ኣብ ቡርኮም ኣጣሚሮም ይዕጎምጉሙ። ኣብ ድገምገም ሩባ ዝነበሩ ወዳት ተመሊሶም ዝገብርዎ ክሳብ ዝገብሩ ይጽበይዎም ነይሮም። ኣረጊት ኣዲኡ ግን እንታይ ከም ዝተፈጠረ ኸማን ዝፈልጥ ኣይመስላን። ኣብቲ ቆፅልታት ተጎዝጊዘን ህልም ዝበለ ድቃስ ወሲድወን። ዋላ እንተነቕነቕወን እንተሃረምወን ዓዊሎም ተጸውዕወን ንጎኒ ንምግልባት ጥራየን ተንቀሳቒሰን። ኣንስትን ቆልዑን ኣብ ዙርያ እቲ ገዛ ከቢቦም ኣወዳት ግን ኣብቲ ውሽጢ ዓንኬል ምስቲ ቅዱስ ገረብ ዝተተሓሓዘ ህቡህ ጉዳይ ይጽበዮም። ሎሚ ኣምላኽ ንሰይጣን ንሓንሳብ ዋላ እንተኾነ ፈኒወሎ። ኣምላኽ ካብቲ ገረብ ተጎቲቱ ተደርበየ። ካብ ውሽጡ ንሱን ኣገልጋሊኡን ንስነ ስርዓት ኣምልኾት ክውድእዎ ዝግብኦም ግን ብነቀት ዝገደፍዎም ብዙሓት ኣዕጽምቲ ወደቑ። ናይ ቆለኛ ዲያብሎስ ቀራጸመን መሰናክልን ተረኸቡ። ብናይ ብጉምጋማ መሊኡ ዝነበረ ሕርቃን ዝኾነ ሰብ ክሪኦ ዝኽእል እዩ። ብኢድ ከም ዝድህሰስን ብዓይኒ ከም ዝረአ ነገርን ነበረ። ሰብ ብጉምጋማ ኣምልኾምን ኣገልጋሊኦም ቀሽን ጎኒ ንጎኒ ኣደቀስዎም። ኣምላኾምን ቀሽን ካብ ልክዕ ዝሓለፈ ማህረምቲ ኣብ ልዕሊኦም ወረደ። ምስ ደኸሞም ጎቲቶም ናብቲ ሩባ ወሰድዎም። ብመጠን ተዘይኮይኑ ንኽልቲኦም ምፍላይ ፈጺሙ ይከኣልን ብጭቃን ብሑፃን ተጨማሊቖም። እቲ ቐሺ ንመወዳእታ ግዜ ጠጠው ኢሉ ንምዝራብ ምስ ፈተነ ደርዘን ዝኾነ ኢድ ብምሕናቕ ፈረጥ ከብሎ ጀመረ። 1 2 3 ድሕሪ እቲ ቐሺ ምስቲ ጫፍቲ ናይቲ ሩባ ዕፅፊ ክጋጩ ከሎ ይስማዕ ነይሩ።
ኣብ ኣየር ከሎ ሙሉእ ኣካሉ ኮፒጡ ነይሩ። ኣብ ገምገምቲ ሩባ ዝነበረ ክፉእ ኣገርግር ንሰከንድ ጥፊ ኢልዎ። እቲ ሩባ ሒዝዎ ክኸይድ ከሎ እቲ ክቢ ኣካሉ ቀስ እንዳበለ ኣብ ምጥላቕ ነበረ። መፋርቕ ሓጋይ ስለ ዝነበረ እቲ ሩባ ኣይመልአን። ከም ዝደንዘዞ ሃለዋቱ ኣየድፈአን። ኣብ ውሽጢ እቲ ማይ ሕልንኡ ተመለሰ። ሓፀርቲ እጋሩ እንዳንቀሳቐሰ ንምሕባስ ፈተነ። ሙሉእ ለይቲ ተነፊሑ ዘሳቕዮ ዝነበረ ከብዱ ሕጂ ግን ኣድሓኒ ክኾኑ ከኣለ። ምስተረፈ ኣካላቱ ፀንበለል እንዳበለ ንላዕሊ ውፅኦ። ካብቲ ማይ ክወፅእ ከሎ ርእሱ ገለ ነገር ሃረሞ። የማናይ ኢዱ ብማህረምቲ ይሰርሕ ኣይነበረን። ሓደ ነገር ሒዙሎ። ዝሰትዮ ማይ ቡጭ ኢሉ የዒንቱ ምስ ፀመቐ ኣምላኽ እዩ ሒዝዎ። ከምኡ በእምሮ ይኳዓስ ነይሩ። ኣምላኽ ናይ ቡኩንጋማ ክትሪኦ ብሓሰን ልቢ ይሰብር። ፀጋማይ እግሩ ተሰይሩ ቀዲሞም ውፅእ እተው እንዳበለ ይርአ። ካብ ፀጋማይ እግሩ ዝተወሰነ እንተዘይኮይኑ ዝተረፎ ይነበረን። ኣስናኑ ኩሎም ጎሪፎም። ገፊሕ ኣፉ ብጭካ ዝተመልአ ኮይኑ ኣብ ከብዱ ተለኺስ ነበረ ቀጠልያ ሕብሪ ጠፊኡሎ። ናይ ኣገልጋሊኡ ልቢ ብዓብ ዝኾነ ሓጎስ መሊኡሎ። ኣምላኹ ካብ ተሪር ዕንጨይቲ ምስርሑ ብርግጽ ዓብ ዝኾነ ጥበብ ነይሩ። ሕጂ እዚ ኣምላኽ ኣብ ሙሉእ ካምቤዚ ንፉዕን ጥበበኛን ገይሩ ንምድናቕ ጽቡቕ ገይሩ ከም ዝሰርሖ ተረድአ። ሚስኪን ኣገልጋሊኡ ንቡኩንጋማታት ነቲ ብጫ ሩባን ንሓራ ገጽን ዝተገደፈ ዘየመስግን ኣይኮነን። ኣብቲ ገምገም ሩባ ዝነበሩ ህዝቢ ክልቲኦም መታለልቲ ካሃድሙ ምዃኖም ተረድኡ። ናይቲ ዓወት ሃዋህው ናብ ዓብዪ ምጭቕጫቕን ሕርቃንን ተቐየረ። ብቕጽበት ኩናት ንፋስን ኣብ ልዕሊ ክልቲኦም ኣስነብሎም። ሕጂ እውን ካብ ሓደጋ ይድሓነን። ብየማናይ ኢዱ ኣብ ኣምላኹ ተጣቢቑ ብፀጋማይ ኢዱ እንዳሓንበሰ ተሳገረ። ፍላጻታት ርሕቕ ኢሎም ኣብቲ ሩባ ይንጠባጠቡ። ኣብቲ ሓደ ጫፍ ናይቲ ሩባ ምስ በጽሐ ንኣምላኹ ደፊኡ መሊሱ ናብቲ ሩባ የእተዎ። ጥበብ ዝተሓወሶ ተግባር ይፈጺሙ። ብዙሕ ከይጸንሐ እቲ ዓቢ ሓሰማ ጠሊቑ ካብ ዓይኒ ተሰወረ። እቲ ንእሽተይ ሓሰማ ግን ኣብ ትሑጻ ደቂሱ ዕረፍቲ ይወስድ ነይሩ። ሙሉእ ኣካሉ ብቓንዛ ዝሳቐይ ዘሎ ኮይኑ ኣካሉ ብዝወረዱ ማህረምቲ ዝተሓረሰ መሬት መሲሉሎ። ዋላ እኳ ከምዚ እንተኾነ ግን ዝተሰበረ ዓጽሚ ኣይነበሮን። ፀገማይ ኢዱ ክጥቀም ይኽእል። እቶም ኣያሹ ብብዝሒ ደስታ ብግቡእ ኣይቀጥቀጥዎን። ኣብ መንጎኦም ከቢድ ቅጥቅጥን ክትዕን ነበረ። ድሕሪ ዝተወሰነ ደቃይቕ ኣምላኹ ካብቲ ዝተለቆ ውሽጢ ሩባ መሊሱ ንላዕሊ ፀንበለል በለ። ሓደ እግሩ ዋላ እንተሰኣነ ከብዱ ግን ይርአ ኣሎ። ንእምነት ዘይብሎም ሰብ ጉምጋማ ስብእነቱን ስልጣኑን ወይ ኣይጠፍእን ባህልነቱ ዘርኢ ክመስል ቀስ እንዳበለ ምስቲ ሩባ ወረደ። ኣብቲ ስግር ሩባ ዝነበሩ ተራገምትን ካልኦትን ናብትን ይብሉ ኣለዉ። ካልኦት ድማ ኣብ ጀልቦኦም ተወጢሖም ነቲ ሩባ ክሰጉ ጀሚሮም ኣለዉ። ኣብ ሕፃ ኮፍ ኢሉ ዘሎ ንእሽተይ ሓሰማ ድማ ብርኩ ሓቂፉ መንከሱ ኣብ ሓደ ኢድ ደጊፉ እንዳሰሓቐ ይሪኦም። ጻዕዳ ስኑ ከንፀባርቕ ዝገብሮ ነገር ይፈልጥ ነበረ እሞ ምምፅኦም ኣየሰንበዶን። ክወግሕ ክብል ምናልባት ብዝብል ሓሳብ ነተንጀላቡ ኣንኪልዎን ነይሩ እዩ። ብዙሕ ኣይተጓዓዙን። ድሕሪ ዝተወሰነ መንገዲ እተንጀላቡ ማይ መሊአን ክጠልቃ ጀመራ። እቶም ሓንበስቲ ብታህዋኽ እንዳነጠሩ ናብቲ ሩባ ኣተዉ። ኣብ ላዕሊ ዝነበሩ ሰብ ጉምጋማ ድማ ኣፎም ከፊቶም ቁጣ ኣምላኽ ብጋህዲ ክግለጽ ይርኢ ኣለዉ። ኣገልጋሊኡ ካብ ዝነበሮ ተሲኡ ተወሳኺ ቅፅዓት ከም ዘለዎም ንምርኣይ ኢዱ እንዳወዛወዘሎም ናብቶም ቆጥቋጣት ኣትዩ ተሰወረ።